بسم እግዚአብሔር አቦን ወድን መንፈስ ቅዱስን ሓደ አምላኽ እጥሕል ኣለኹ ናብ ማዕሙቕ ቀላያት እጥሕል ኣለኹ ናብቲ ጸልማት ግብ ዝበለ ደልሃመት ይሰጥም ኣለኹ ናብቲ ምስተሓልኩ ኩሉ ዝዝክረንን ዝደልየልን ንምርካበይ ዝጎይ ማዕሙቕ ዝኾነ ስጥመት ጥፍኣት እጥሕል ኣለኹ ብህይወተይ ዝፈልጦም ብግብሪ ዝረሓቑኒ ምጥሓለይ ሰሚዖም ከልቅሱ ብዘይ ዕረፍቲ ይውሕዙ ኣለዉ ከይጥሕል ካብ ዙርያይ ብምስምስ ዘምለጡ ምስተሓልኩ ታይኮን ደለምዮም ንቤተይ ዝመላለሱ ኣብ ጎነይ ክህልው ዝተሓርዩ ሓላፍነቶም ክዋፁ ዝግብኦም ካበይ ኣልጊሶም ዝኸብለሉ ብስመይ ዝተመዘዙ መዝነቶም ንኻልእ ዕላማ ዝተጠቀሙ ኣመተይ ኣይገበሩን ንኽብረይ ዝተሓርዩ ንሓለዋይ ዝተላእኹ ተልእኾኦም ዘንጊዖም ኣብ ካልእ ዕላማ ዝወፈሩ ሓለዎኦም ምስተነፈገኒ ናብ ማዕሙቕ ቀላያት እጥሕል ኣለኹ ንሳቶም ብዜማን ምልክት ዜማን ክተፋነኑ ኣመተይ ዝገብር ተሳኢኑ ኣነ ድማ እጥሕል ኣለኹ ኣነ ኤሊቕ ኣነ ባልዕሌኻ ክበሃሃሉ ንዓይ ጎስዮምኒ ኣነ ግን እጥሕል ኣለኹ ብትዕቢት ተሰርኒቖም ኣብ ሓድሕዶም ክነዓዓቑ ከበረይ ዝገብር ሲኢነ ኣነ ግን እጥሕል ኣለኹ ብዓዳውነትን ከባብን ኣውራጃን ተደላልዮም ክወዳደቡ ዘይወዲ ኻባቢኦምን ኣውራጃሞም ኮይነ ተሪፈ ነጺሎምኒ ኣነ ድማ እጥሕል ኣለኹ ንስልጣንን ሓላፍነትን ክተሃላለኹ ኣባይ ዘለዎም ስልጣን ዘንጊዖም ኣነ ድማ እጥሕል ኣለኹ ኣነ እንተ ዘይሰበኽኩ ክብሉ ታሃኖም ከውፅኡ ኣነ ድማ እጥሕል ኣለኹ ሊቅነቶም ከርእዩ ዘይዓቕመይ ክምህሩኒ ኣሳዲዶምኒ ኣነ ድማ እጥሕል ኣለኹ ንኸኣልዩኒ መሻሪፍ ይሓቱኒ ተዘይሃብክዎም ግዜ የብለይን ክብሉ ንቁሳዊ ነገር ከቐድሙ ጎስዮምኒ ኣነ ድማ እጥሕል ኣለኹ ደጋፊ ዲኻ ተቃዋሚ ክብሉ ክንዲ ዘረድኡኒ ኣሳዲዶምኒ ኣነ ድማ እጥሕል ኣለኹ ኣብ ሓድሕዶም ክወቃቐሱን ክወናጀሉን ለይትን ቀትርን ንሓድሕዶም ክበኣሱ ሰላም ኣየበሉን ኣነ ድማ እጥሕል ኣለኹ ዘመርቲ እዮም ዝበሃሉ ስለ ዝዝምሩ መድረኽ ደይቦም ማይክሮፎን ሒዞም እንተ ዘይዘሚሮም ይኹርዩ ብዛዕባይ ሓሳብ የብሎምን ኣነ ድማ እጥሕል ኣለኹ ይምህሩ የመሓድሩ መሪሕነት እንተ ዘይሓዙን ትምህርቲ እንተ ዘይተዋህቦምን ይኹርዩን ይንድሩን ኣነ ድማ እጥሕል ኣለኹ ድፍረቶም ኣብ ልዕሊ መራሕቲ እምነት ኣቦታት ኣስደሚሙኒ ፈሪሐ ካብኦም ባህሪረ ኸይደ ግን ከኣ እጥሕል ኣለኹ በቃ ብሰንኮም ካብ ቤተክርስቲያን ኮብሊለ ኣብ ዓለም ጥሒለ ብሰንኮም ንስሓን ቁርባንን ገዲፈ ኣብ ሓጢኣት ጥሒለ ብሰንኮም ቃል እግዚአብሔር ጸልየዮ ኣብ ሙኑን ቃላት ጥሒለ በቃ ብሰንኮም ካብ እምነት ኣቦታተይ ዘንቢለ ኣብ ምንፍቕናን ክሕደትን ጥሒለ ብሰንኮም ካብ መዝሙር ተፈለ ኣብ ጭው ዝበለ ጓይላን ዳንኬራን ጥሒለ ብሰንኮም ድንግልናይ ኣርኪሰ ኣብ ዝሙት ጥሒለ ብሰንኮም ጾምን ጸሎትን ገዲፈ ኣብ ወልፍታት ጥሒለ ብሰንኮም ምምጽዋት ኣጽሊኡኒ ኣብ ዓመፅን ስርቅን ጥሒለ ብሰንኮም ሙኡዝ ቃል ጸልየዮ ኣብ ጸርፍን ብዕልግና ቃልን ጥሒለ ብሰንኮም ስቕታይ ሰይረዮ ኣብ ቀልድን ዋዛን ጥሒለ ብሰንኮም ኩሉ ጽቡቕ ካባይ ሓሲሱ ኣሎ ዝበሃል ሓጢኣት ተላቢሰ ኣብ ግብ ዝበለ ጸልማት እነኹ ጥሒለ ሕጂ ኩሎም ንምድላየይ ላዕልን ታሕትን ይብሉ ገዛይ መንገዲ ማይ ገይሮሞ ዕረፍቲ ዘይብሉ ንቤተይ ምምልላስ ኮይንዎም ንዓ ስምዓና በጀኻ ዝብሉ ዘይዕርፍ ቃላት ኮይኖምን ኣለዉ ካብዞም ዘጠሓሉኒ ኣነ ግን ኣብ ዓሚቕ ውድቀት ጥሒለ ምዃነይ ክጥሕልን ከለኹ ብሰንኮም ኣወዳድቓይ ስለ ዝፈልጥ ቃለይ ከምዚ ናተይ ዝኾነ ምኾነ ኮይኑ እዩ እናሃለ ካብ ንዓይ ምድሓን ቅድመ ዝኣገረ ንገዛእ ርእስኹም ኣድሕኑ ኣወዳድቓይ ኣይትገረሙ ዘይንስኹም ነውኒኩም ዘጠሓልኩምኒ በቲ ቃል እግዚአብሔር ትምህሩኒ በቲ ጸርፍን ድፍረትን ብግብሪ ተርእዩኒ በቲ ንስሓ ተእትውኒ በቲ ድማ ግብራዊ ሓጢኣት ምስራሕ ተርእዩኒ ሕጂ ግን ግደፉኒ እንተ ኽኢልኩም
ክንዲ ኣብ ሓድሕድኩም ምውንጃልን ምክሳስን ክንዲ ምንዓቕን ምዝላፍን ክንዲ ምንኣስን ምትፍናንን ኣብ ሓድሕድኩም ሙቕ ዝቃጸል ፍቕሪ ይሃለኹም ብስልጣንን ሊቅነትን ብሓላፍነትን ብትምህርትን ብኸባብን ዓድን ኣውራጃን ትነዓቑን ትተሓማበዩን ፍቕሪ ሸቲትኩም ሙቕ ፍቕሪ ሓድሕድ ይሃለኹም በዚ ድማ ካልኦት ብፍቕርኩም ሪኦም ካብ ምጥሓል ኣምሊጦም ኣብ ዙርያኹም ክዓስሉ እዮም ካብቲ ብጽሑፍን ቃልን ብግብሪ ትምህርዎ እዩ ብሉጽ መኽሰብን ውፅኢታውን ኣነ ግን እጥሕል ኣለኹ ካልኦት እውን ይጥሕሉ ኣለዉ እሞ ምኽንያት ምጥሓልና ይፈለጥ እጥሕል ኣለኹ ክብሪ ንእግዚአብሔር ኣምላኽ ድንግል ንዝኾነት ወላዲቱ ክቡር ንዝኾነ መስቀሉ ኣሜን ንው መደባት ሃናጽ ዝኾነ ሓሳብን ምኽርን ወይ እውን ሕቶታት ምስ ዝህልወኩም ብዝቐረበ ክትረኽቡና ትኽእሉ ተወሳኺ እውን ብስርዓት ቅድስት ቤተ ክርስቲያንና ቅቡላት ዝኾኑ ንቅድስት ቤተ ክርስቲያንና ኾነ ንገዛና ንመብጽዓ ኾነ ንህያብ ዘድልዩ ካብ ዝደቐቑ ክሳብ ዝዓበዩ ኩሉ ዓይነት መንፈሳዊ ንብረት ናብ ኩሉ ሃገራት ብስሉጥን ውሕስን ቁልጡፍን ንልእኽ ንዝያዳ ሓበሬታን ሓሳብን ከምኡውን መንፈሳዊ ንብረት ክትእዝዙ ምስ እትደልዩ ብዋትሳፕ ኢሞ ቴሌግራም ቫይፐር ብቁጽሪ ተደምሮ 251 979 53 22 81 ቀሲስ ተወልደ ገብረ ትንሳኤልካ ሙካስን ምእዛዝን ይከኣል